ሰላም ክብራት ኣሕዋትን ኣሓትን ከመይ ትኹን? ቀደም ግዜ ንጉስ ሰሎሙን ከምዝ ስዕብ ኢሉ ነይሩ፣ ነዊሕ ትፅቢት ንልቢ የማህምኖ፣ እተፈፀመ ድሌት ግና ኦም ህይወት እዩ። ነዊሕ ትፅቢት ንልቢ የማህምኖ፣ እተፈፀመ ድሌት ግና ኦም ህይወት እዩ። እዚ ኣብ መፅሓፍ ቅዱስ ኣብ መፅሓፍ ምሳሌ 13 12 ድማ ንረኽቦ ኢና። ብዝኾነ ንጉስ ሰሎሙን ቀደም ግዜ ከምዚ ምባሉ እንታይ ክብል ስለ ዝደልየ እዩ? እቲ መልእኽቲ ብጣዕሚ ንፁርን ቀሊልን ኮይኑ ይስማዓኒ። ነዊሕ ትፅቢት ንልቢ የማህምኖ የዳኽሞ። ንሓደ ነገር እንድሕር ነዊሕ እዋን ተፀቢኻዮ እሞ ከዓ ዘይኮነልካ እንተልዩ ኮይኑ ልብኻ ተስፋ ክቆርፅ፣ ክደክም፣ ክጠራጠር ናይ ግድን እዩ። ብዛዕባ እዚ ድማ ንዓና ናይ ኤርትራውያን ብፍላይ ብዙሕ መግለፂ ዘድሊ ኮይኑ ኣይስማዓንን። ምክንያቱ ንሕና ኤርትራውያን ብግልና ክኾነ ብሃገር ደረጃ ከመና ገይሩ ትፅቢት ዝነውሖ ዘሎ ኮይኑ ኣይስማዓንን፣ ኣብ ውልቃዊ ሂወትና ይኹን ኣብ ሃገራዊ ሂወትና። ከመይ እንተልኩም ድማ ንኣብነት መብዛሕትና ኣብ ሃገራዊ ኣገልግሎት ከለና ከምቲ ኩሉ ግዜ ትዝክርዎ ንዓመትን 6 ወርሕን ኢሎም እዮም ወሲዶምና። ብድሕሪኡ ግና ብዘይተፈጠ ምክንያት ንሶም ዝብልዎ ንሶም ዝፈልጥዎ እቲ ጉዳይ እቲ ግዜ ተናዊዑ ዳርጋ ክሳብ ሕጂ እውን ገደብ ዘይብሉ ኮይኑ፣ ስለዚ ድማ መንእሰይ ኤርትራ ካብ ግዜ ናብ ግዜ ተስፋ እንዳቆረፀ ሕጂስ ኣይሰዱናን እዮም፣ ሕጂስ ኣኪሉና እዩ፣ እዚኦም ፅባሕ እንዳበሉ 15 ዓመት ኮይኑ እንዳበለ ካብቲ ሃገር ካብቲ ዝፈትዎ ህዝቢ ስድርኡን ሓፂሉ ናብ ደገ ናብ ጎረባብቲ ሃገራት ናብ ስደት ኣምሪሑ። ሽዑ እውን ኣብ ሱዳን ኣብ ኢትዮጵያ እውን ኣብ ዝነበርናሉ ግዜ ገሌና ፕሮሰስ ናብ ካናዳ ነይሩና፣ ገለ ከዓ ናብ ኣውስትራልያ፣ ገሊኡ ድማ ብመርዓም ብካልእን ናብ ኤሮጳ። ኣብቲ እዋንቲ እውን እንተኾነ እቲ ሰብ ካብ ትፅቢት ስለ ዝመፀ ዝኾነ ይኹን ትፅቢት ካልእ ክውሰኾ ዓቕሊ ኣይነበሮን። ስለዚ ከዓ እዩ ድማ ናይ ካናዳ 3 ዓመት ትፅቢት ንኩሉ ሰብ መሪር ነዊሕ እዩ፣ ናይ ኣውስትራልያ እውን ከምኡ። ብከምኡ እውን ገሊኡ ገሊኡ ሰብ ተስፋ ምስ ቆረፀ ናይ ካናዳ ፕሮሰስ ዝነበሮ ገዲፉ ናብ ሊብያ ዝኸይድ፣ ገሊኡ ብሰላም ዝኣትሎ፣ ገሊኡ ድማ ዝጠፍአካ ብዙሕ ሰብ ኣሎ። እዚ ኩሉ ብሰንኪ ትፅቢት እዩ። ትፅቢት ምስ ነውሓካ ልብኻ ትደክም፣ ልብኻ ይምህምን፣ ተስፋ ትቆርፅ፣ ሽዑ ድማ ሓፂር ዝኾነ ስጉምቲ ክትወስድ ትግደድ። ብዝኾነ እዚ ብውልቃዊ ደረጃ ክረአ እንከሎ ሓፂር ቀሊል ዝኾነ ኣብነት እዩ። ብሃገር ደረጃ ክኸውን እንከሎ፣ ምክንያቱ እዚ ኩሉ ውልቃዊ ጉዳይ እውን ተደሚሩ ሃገራዊ ጉዳይ ዝኸውን ዘሎ፣ ብሃገር ደረጃ ክኸውን እንከሎ ድማ ከማና ከም ኤርትራውያን ገይሩ ትፅቢት ዝነውሖ ህዝቢ ድማ የለን። ትሕቶ እንታይ እዩ? ናይ ምንታይ ትፅቢት ይነዊሕና ዘሎ ኢልና ክንሓትት ግን ኣገዳሲ ኮይኑ ይስማዓኒ። እምበኣር ሎሚ ከም ኤርትራውያን ኩልና ብሓንሳብ ኮፍ ኢልና ክንሓስብ እንተጀሚርና ኩላትና፣ ማለተይ ተቃወምቲ፣ ደገፍቲ፣ ኮፍ ኢልና እንተ ሓሲብና ንኩላትና ብማዕረ ዝደንጎየና ጉዳይ ሓደ ነገር ኣሎ። ንኩላትና ብማዕረ ትፅቢቱ ዝነውሓና ጉዳይ ሓደ ነገር ኣሎ። ንሱ ከዓ ናይ ስድራ ቤት ምትእኽኻብ እዩ። ከም ሎሚ ጌርና ፋሕብትን ኢልና ይንፈልጥን ኢና። ከም ሎሚ ኤርትራውያን ስድራ ቤታት ፋሕብትን ኣትይወን ኣይፈልጥን እዩ። እዚ ድማ ተቃዋማይ ደጋፋይ ብማዕረ ዝሰማዓሉ ጉዳይ እዩ። ምናልባት ኣብቲ ጠንቂ ካልእ ርእቶ ክህልወና ክእል እዩ። ገሌና እቲ ጠንቂ
እዚኦም እዮም ክንብልና ገሊኹም ከዓ ጠንቂኖ እዚዩ ክበሃል ይከኣል እዩ። ኣብቲ ውፅኢት ግን ኩልና ንሰማማዕ ኢና። ስድራ ቤታት ሎሚ ፋሕ ብትን ኣትይወን ፋሕ ጭንግራሕ ኢልና ከምቲ ኩሉና በዓልና ንብሎ ድማ ከም ደቂ ዛግራ ፋሕ ብትን ኢልና ንርከብ ኣለና። ሎሚ ድኾነ ይኹን ሰብ ንዓ ትኬት ኣቑሪፅካ ኤርትራ ክድልካዮ ተሓጒሱ ድመፅእ ሰብ የለን። ስለምንታይ? ምክንያቱ ኣብ ማኣዲ ዝጎደለ ሰብ ኩሉ ግዜ ስለ ዘሎ። ኣብ ነፍሲ ወከፍ ስድራ ቤት ዝቕረብ ማኣዲ ጎደሎ ሰብ ኣሎ። ገሊኡ ኣብ ኤርትራ ከሎ ዝተኣስረ ጠፍ ኣሎ፣ ገሊኡ ኣብ ጁባ ኣሎ፣ ገሊኡ ኣንጎላ፣ እስራኤል፣ ኤሮጳ፣ ካናዳ፣ ኣሜሪካ ፋሕ ብትን ኢልና ኣለና። ስለዚ ከዓ እዩ ሎሚ ማኣዲ ተቐሪባ ኣብ ሃገር ኩሎም ስድራ ቤት ብሓንሳብ ክበልዑ ዘይክእሉ። ኣብ ገሊኡ እውን ማኣዲ እውን ክትቅርብ ኣይትኽእልኒ ኢኻ፣ ምክንያቱ ዝቕረብ እውን ፈፂሙ ዘይብላ ስድራ ቤት ከዓ ኣላ። ዝቕርብ የለ፣ ዝቕረብ የለ፣ ኩላ ስድራ ቤት ዝጠፍአት ዝወፅት ካብታ ዓዲ ከዓ ብዙሕ ኣላ። ስለዚ ሎሚ ንኩላትና ኤርትራውያን እዚ ነገር እዚ ብማዕረ ንፈልጦ ሓቂ እዩ። ነዚ ነገር እዚ ክንሓብኦ ኖኖ ከምዝባ ኢልና ንፀበቐና ነገር ኣይኮነን። ከም ስድራ ቤት ፋሕ ብትን ኢልና ፋሕ ጭንግራሕ ኢልና ተበቲና ኢና ዘለና። ኣብቲ ጠንቂ ምናልባት ከምቲ ዓንተ ዝበልክዎ ክንፈላለ ንኽእል ኢና። እዚ እውን ደሓን እዩ። እቲ ውፅኢት ግን ንኩልና ብማዕረ ድብፅሓና እዩ። ፋሕ ጭንግራሕ፣ ፋሕ ብትን ጠፊእና ኣለና። እዚ ካ ኩልና ንፈልጦ እዩ። ስለዚ እዚ ነገር እዚ ንኩላትና ብማዕረ ትፅቢቱ ነቢሕና ዘሎ ጉዳይ እዩ። ስድራና ክጥርነፉ ኣብ ሓደ መኣዲ ክቕረቡ ኣበይ እንተልና ከዓ ኣብ ሃገር ኣብ ዓዲ። እቲ ዘገርም ግና እዚ ነገር እዚ ናይ 100 ዓመት ትፅቢት እዩ ዝኸውን ዘሎ። ንሕና ከም ኤርትራውያን 100 ዓመት ዝኸውን ተፀቢና ኣለና ብሰላም ክንነብር ስድራና ተጠርኒፎም ብሓንሳብ ክነብሩ ኣብ ዓዶም 100 ዓመት ኣይኮነልናን። ዝሓለፈ 100 ዓመት ክሰምረልና ኣይከኣለን። ከመይ እንድሕልኩም ድማ ንኣብነት ናተይ ክልቲኦም ኣባሓጎታተይ ናይ ጥልያን ወታደራት እዮም ነይሮም። ስለዚ ክልቲኦም ኣብ ዘይፈልጥዎ ኩናት እንዳማቶም ተገዲዶም ከይዶም ኣለው። ኣብ ገሊኡ ድማ ኣብ ገዛ ዓዶም ከለዉ ድማ ኣብቲ ግዱድ ዕስክርና ናይ ጥልያን ተዋፊሮም ስለ ዝነበሩ ምስድርኦም ርጉእ ዝኾነ ሂወት ክሕልፉ ይከኣሉ። ንሶም ግን ብድሕና ድመፁ ወለዶ ብሰላም ክነብሩ ይኾኑ እዮም። እቶም ቀፂሎም ድመፁ ወለዶ ይሓልፈሎም ይኸውን እዩ ዝብል ተስፋ ነይርዎም። እቶም ቀፂሎም ድመፁ ወለዶ ግን ደቆም ንዓኣቶም እቶም ናይ ገድሊ ወለዶ እዮም ዝኾኑ ዘለዉ። ስለዚ ሓሙሽተ ካብ ደቆም ናብ ገድሊ ክኸዱ ከለዉ እቶም ዝሰረፉ ድማ ናብ ዝተፈላለየ ቦታ ናይ ዓለም ፋሕ ብትን ኢሎም ገሊኦም ድማ ኣብ ዓዲ ነይሮም። ካብቶም ሓሙሽተ ናብ ገድሊ ዝኸዱ ኣርባዕተ ተሰዊኦም ሓደ ከዓ ብሂወት ኣትዩ። እቲ ብሂወት ዝኣተወን እቶም ካልኦትን ብሓንሳብ ዝወለድዎም ድማ እቶም ናይ ዋርሳይ ዝበሃሉ ወለዶ ኮይኖም ማለት እዩ። ስለዚ ሕሰብዎ ናይ ጥልያን ዝነበሩ ወለዶ ብድሕሪኡ ድማ ናይ ገድሊ ወለዶ ብድሕሪኡ ድማ ናይ ዋርሳይ ወለዶ። ስለዚ እቲ ዘገርም ነገር ኣባሓጎታትና ኣይሓለፈሎምን ኣቦታትና እውን ልክዕ ከምኡ ኣይሓለፈሎምን። ንሕና ድማ ኣብ ግዜና ናይ ክልቲኦም ዝነበረ ሕማቕ እዋን ተደሚሩ ናባና ድመፀይ ድመስል እቲ ዝኸፍአ እዋን ንሕልፍ ኣለና። እቲ ዝኸፍአ ግዜ ድማ ናትና ኮይኑ ኣሉ። እቲ ዘሎ ግዜ ሕማቕ እዋን ግን ኣባና ከበቅዕ እዩ ዘለዎ፣ ክቕፅል የብሉ። እዝሓለፈ ዓመታት ይኣክድ እዩ። ህዝብና ካብዚ ንላዕሊ ክፅበ ዝግብኦ ኣይኮነን። ካብዚ ንላዕሊ ትፅቢት ንልቡ ዝገደደ ከማህምኖ እዩ፣ ተስፋ ከቑርፆ እዩ። ስለዚ ንሕና ሎሚ ብዛዕባ ህዝብና ናይ ብሓቂ ንሓስብ እንድሕር ዳኣ ኮይና ተቃወምቲ ወላ ደገፍቲ ትናትና ውድድር ኣብ ህዝብና ይክኸውን ዘለዎ። ህዝብና ከመይ ኢሉ ተሓጊሱ ኣብ ዓዱ ይነብር። ንስኻ ደጋፋይ ዲኻ
ምክንያትካ መንግስት እንተዳ ክትእምኖ ኺልካ ለውጥ ጌሩ ነቲ ህዝቢ ሰላም በሰላም ምጥርናፍ ምዕቋፍ ከምንላይ ሐርስ ክነግድ ክመሃር ከሞ ከምዝኸውን ድሕዳ ጌርካዮ ምሳኻ ደባእስ ይብልና ምሳኹም እውን ሓደ ክንከውን ፀገም ይብልና ንሱ ከይኮነ ከሎ ግን እቲ መከራ ካብ 100 ዓመት ንላዕሊ ይቐፅል እቲ መከራ ስዒሉ ይቐፅል ናብቲ ዝመፅእ ወለዶ እንድሕር ንብል ኮይና ግና ኩላትና እዞም ሰብ ግዜ ሰብ ሎሚ ብታሪክ ተሓተት ኢና ኣዝዮም ዘሕፍሩ ሰባት ክንከውን ኢና ስለዚ ሎሚ ኩላትና ብሓባር ኮይና ያክል ንስደት ንከርተት ንፋሕ ብትን ምባል ክንብል ሓላፍነት ኣለና ኣብ ገሊኡ እቲ ኣክል ምባል ንዝተወሰኑ ሰባት ዝምልከት ኮይኑ ዝስማዓና ኣሎ እንታይ ዳ ሓሲብናዮ ግን ዝሓለፈ 100 ዓመታት ዝተወሰኑ ሰባት ኣይኮኑን ንፋሕ ብትን ኣትዎም ዝሓለፉ 100 ዓመታት ዝተወሰኑ ሰባት ኣይኮኑን ካብ ገዝኦም ሃፂሎም ወፂኦም ኣብ በረኻ ዝጠፍኡ ዘለዉ ነፍሲ ወከፍ ገዛ በዚ ነገር እዚ ተተንኪፋ እያ ነፍሲ ወከፍ ስድራ ቤት ድማ ግዳይ ናይ ስደትን ፋሕብትንን ኮይኑ እዩ ዝሓለፈ 100 ዓመት ንኩሉ ኤርትራዊ ኣረኻኺብሉ እዩ ስለዚ ንኩሉ ብማዕረ ዝጠቅም ጉዳይ ኩልናኻ ብማዕረ ኮይና ይኣክል ክንብል ሓላፍነት ኣለና ብኸመይ መንገዲና ይኣክል ንብል እዚ ካልእ ኣርእስቲ ክኸውን ይኽእል እዩ ግን ይኣክል ክንብል ከብቃዕ ኣለዎ ኢልና ክንዛረብን ክንቀለስን ግን ናይ ነፍሲ ወከፍ ሰብ ሓላፍነት እዩ እዚ ወድሓንኩም ብሩኽ ብሸት